ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ቀኒኹም? ሻሙናይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ሒዝና ኣብ መስመር ተረኺብና ኣለና። ስለቲ ትህቡና ዘለኹም ድጋፍ ድማ ብሽም ተኸታተልትን ኣዳለውትን እዚ መደብ ከነመስግነኩም ንፈቱ። ኣብ ዝሓለፈ ሻውዓይ ክፋል ዛንታና፣ መዝሙር ምስ ሳምሶም ምስ ተባእሰት ኣብ ገዝኣ ኮፍ ምባል ዓቕላ ስለ ዘጽበበላ፣ ናብ ሉና ክትከይድ እናተበገሰት እንከላ፣ ሉና ድማ ጽሑፋዊ መልእኽቲ ሰዲዳ፣ "ደልየኪ ኣለኹ፣ ንዒ" ከም ዝበለታ፣ መዝሙር ድማ ተበጊሳ ስለ ዝነበረት ከም ዝኸደትን፣ ከተዕልላ ዝሓሰበት ድማ ሉና ብዛዕባ ሽግራ ጥራይ ከም ዘዕለለታን፣ መዝሙር ድማ ኣጋይሽ ስለ ዝመጽዎም ከየዕለለታ ከም ዝተፈላለያ፣ ኣሌክ ድማ ንኣማን በቲ ዝገበሮ ተግባር ከም ዘይተሓጎሰሉን ኣብ መንገዲ ከረን ገዲፍዎ ክኸይድ ከም ዝሓሰበ፣ እንተኾነ መርዓዊ ስለ ዝኾነ ሒዝዎ ናብ ቤቱ ከም ዝተመልሰ፣ ወይዘሮ ቢዘን ኣዲኡ ንዮናስ ድማ ከይገሽኩ ከለኹ ገለ ሕሰብ ከም ዝበልኦ፣ ናይ 2 ወርሒ ሕጹነት ተወዲኡ ኣማን ንሉና ናብ ቤታ ምስ ኣፋነዋ፣ ኣብ ሳልስቲ ናይ ምልሶት ንኮኾብ ደዊሉ ከም ዘዕለላን ድሌቱ ድማ ምስኣ ክነብር ከም ዝደሊ ከም ዝሓበራ፣ እንተኾነ ኮኾብ ሕጂ ዝኾነት ጓል ኣይተድልየካን እያ፣ ምስታ ተመርዒኻያ ዘለኻ ጥራይ ጽናዕ ከም ዝበለቶን፣ ኣማን ድማ ሓደ ሓሳብ ከም ዝመጾ፣ ንሱ ድማ ብድሕሪ መጋረጃ ኮይኑ ንሰብኣይ ኮኾብ ከበሳጭዎ ከም ዘለዎ ኣብ መደብ ከም ዝሓዞ ኢና ተኸታቲልና ነይርና። ሻሙናይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። እቶም ብወገን እንዳ ወድን እንዳ ጓልን ዝተኣኻኸቡ ሽማግለ ዓው ዓው ክብሉ ጀመሩ። ንግዚኡ ድማ ምስምማዕ ሰኣኑ። ሓደ ኣብ ከባቢ 60ታት ዕድመ ዝርከብ፣ ክልተ ወሰንን ድሕሪትን ጸጉሪ ርእሱ ብስቤ ዝተሸፈነ ብራሕ ሰብኣይ ብድድ ብምባል ጠቓዕ ጠቓዕ ኣበለ። ድምጺ ሽማግለ ድማ ሃደአ። እቲ ግሩምን ዘይድፈር ገጽ ዘለዎን ኣቦ ጎረርኡ ጸሪጉ ክዛረብ ጀመረ። "ብምምልላስ ዝፍታሕ ነገር እኮ የለን። እንታይ ኮይንና ኢና እዚኣ መልና ንገብር? እንዳ ወድን እንዳ ጓልን ክንሽምግል እምበር ነንሓድሕድና ክንበኣስ ድዮም ጸዊዖምና? ንሕና ንፈትን፣ ዘይከውን እንተኾይኑ ኸኣ ኣምላኽ ናቶም ይስርዓሎም ኢልና መሪቕና ንፈላልዮም። ንቕድም ግን ብሩኽ መዓልቲ የውዕለና ኢልና ንፈትን።" "ጽቡቕ ዘረባ፣ ጽቡቕ ዘረባ። እወ፣ ከምኡ ይሓይሽ። ጽቡቕ ሓሲቦም ቀንዮም እንተኾኑ ኸኣ ንቕድም ቃሎም ንሰምዕ። እወ፣ ቃሎም ንስማዕ።" ዝተሓዋወሰ ናይ ሽማግለታት ዘረባ ተሰምዐ። ናብ ሳምሶም ድማ ጠመቱ። እቲ ግንባሩ ኣሲሩ ናብ ነብሱ ጥብቕ ዝበለ ካምቻ ወድዩ ተጸዊጉ ዝነበረ ሳምሶም ከናፍሩ ነኸሰ። ኣእዳዉ ኣጣሚሩ ነቲ ቅርጡው ዝበለ ነብሱ መሊሱ ጨቢጥዎ ነበረ። ንታሕቲ ድንን ኢሉ ብምቕናዕ ድማ ዘረብኡ ጀመረ። "ከምቲ ብዝሓለፈ ርክብና ዝበልክዎ እዩ። ሓድሽ ሓሳብ የብለይን። እንተ ክኢልኩም ፈላልዩና። ንሕጂ ዘረባ ዓበይቲ ከነኸብር ኢልና ሕራይ እንተበልና፣ ድሕሪ ሰሙን እውን ምምጻእኩም ዘይተርፍ እዩ። ብወገነይ ወዲኤ እየ።" ረቃቕ ሻሽ ተጎልቢባ ብኸብዲ እግራ መሬት እናጠብጠበት ተጸዊጋ ትጥምት ዝነበረት መዝሙር እውን ተሃዊኻ ዝነበረት ክትመስል ቀልጢፋ ኣፋ ኸፈተት። "ሎሚ ክውዳእ ተኽኢሉ ጽቡቕ፣ እንተዘይኮይኑ ግን ጉዳየ ጥራይ እንቋዕ ኣብ ሽማግለታት በጽሐ እምበር ካብዛ ሰዓት እዚኣ ንገዛ ዝምለሰሉ ኣብነት የብለይን። ጉዕዞይ ናብ እንዳ ስድራ እዩ። በቃ ክልቴና ብሓንሳብ ክንነብር ስለ ዘይንኽእል ብገዛእ ፍቓድና ፈላልዩና።" ብምባል ድንን በለት እሞ ኣዒንታ ንብዓት መለአ። "ኣንታ ኣብዚ ድዮም ተባጺሖም? ክላ በሉ ኣይተዳኽምዎም።" ሓደ ካብቶም ሽማግለ ሓሳቡ ሃበ። "ኣይተዳኽምዎም? እዚ እኮ ቃል ኪዳን እዩ። ክንዲ ንለምን ምባልካ ድዩ?" ክልተ ሽማግለታት ተመላለሱ። ኣቦ ጓል ርእሱ ደፊኡ ኣብ ሓሳብን ጓህን ኣተወ። ኣቦ ወዲ ግን ብኣንጻሩ ይሕንሕን ነበረ። ቃሉ ክህብ ድማ ሽማግለታት ጠመትዎም። "እዚ ጽጋብ እዩ። ክንዲ ንበረ ክበር ዝበልና ሰዚ ክንፍደ? 2 ዓመት ሙሉእ ከም ዘይሕንቅቕና? ደሓን ባሂ በላ ወድኡላ። ኣብ በይና ክንልምን ስለ ዝቐነና እየ። ኣብኡ እንከለኹም ከኣ ካብ ሎሚ 2 ሰሙን ዕድሜኹም መርዓ ሳምሶን እዩ" ምስ በለ ኣቦ ወዲ፣ ኣቦ ጓል ብቕጽበት ብድድ በለ። ኣካላቱ ረሰነ፣ ሕርቃን እውን ተሰምዖ። ናብ ኣቦ ወዲ እናጠመተ ድማ፣ "ስነ ስርዓት ግበር። ኣዋጽኣኻ ከም ኣተኣታትዋኻ ይኹን። ዝባን ሕጊ ተሰራዕ። ቃል ኪዳን ኣብ ቦትኡ እንከሎ ዓዘር ኣይትዛረብ። እንተኾነ ነናብ ልቦም ይምለሱ። ካብኡ ዝተረፈ ኸኣ ምፍታሕ ብደቅና ኣይኮነን ተጀሚሩ። ደሓን ግን ብሩኽ መዓልቲ ይግበረልኩም። ዕድመ ዝጸሓፎ ጣውላን ወረቐትን ከኣ ቀሪብካ ጽንሓና።" ኣቱም ሰባት፣ ሽማግለታት ኢልኩም ጸዊዕኩምናስ ኣብ ርእስና ክትስቀሉ? ጸጉሪ ሰብ ዶ ኣይከብደኩምኒ? ስለ ማርያም ኮፍ ክትብሉ። ዓው ዓው ኮነ። ኣቦ ወዲ ግን ክሰምዕ ኣይከኣለን። "ኣነ ብርሃነ ኣነ ጓልካን ዋጋ ጓልካን ሂበ ክሰደካ እየ" ብምባል እንደገና ብድዐ ወሰኸ። "ኣንታ መን እዩ ተባኢሱ? ደቆም ወላስ ንሶም? እንታይ ዝበለ ጉድ እዩ? ከምዚ ዝኣመሰለ ዕንደራ ኸ ኣለኻ? ኣንቱም ሰባት ሰላም ዘይትቡና? ወይ ገገዛና ክንከደልኩም? ጸዊዕኩምና እምበር ጸዊዕናኩም ዲና? ወይለ! ብርሃነ ስነ ስርዓት ግበር። ንስኻ ኢኻ ትሃሲ ዘለኻ።" ንኣቦ ወዲ ተማዓትዎ። ሽማግለታት ዓው ዓው ይብሉ። ሳምሶምን መዝሙርን ድማ ብንዕቀት ተጠማመቱ። "መሓዛ መርዓት ክትኮን ትኽእል ኢኺ።" ሳምሶን ናብ መዝሙር እናጠመተ ብትሑት ድምፂ ተዛረበ። "ኣጆኻ ክኾነልካ እዩ። ንእግሪ መንገዲ ከኣ የጸናንዓ። ጽንዓት ይሃብኪ" ይብላ። መዝሙር እውን ኣዒንታ ኣፍጢጣ ብሕርቃን መለሰት። ሳምሶን ክንድኡ ዓይነት ትብዓትን ኣመላልሳን ክህልዋ ኣይተጸበያን። ዝኾነ ሰብ ብኣገባብን ዒብን ስለ ዝምራሕ እምበር ክዛረብ እንተደልዩ ወይ እውን ኣብ ናይ መወዳእታ ቁጥዐን ውሳነን እንተበጺሑ ፍልይ ዝበለ ብቕዓት ከም ዘለዎ ንእግረ መንገዱ ኣስተውዓለ። ኣስናኑ ሓርቀምቀም ከብል ዝተዓዘቦ ዓርኩ ንደገ ሒዝዎ ወጸ። ናይ ኣቦኡ ዘረባ ጌጋ ከም ዝነበረን ሃዲኡ ክምልስ ከም ዘለዎን ድማ ተማሕጸኖ። ኣብ ቅድሚ ሽማግለ ምቕራብ ማለት ኣብ ንኡስ ቤት ፍርዲ ምቕራብ ምዃኑ እውን ደጊሙ ረድኦ። ወላዲ ሉና ኣብ ካንሸሎ ገዝኡ ኢዱ ንድሕሪት ጠውዩ ተመላለሰ። ወላዲታ ድማ ኣብ ኣፍ ደገ ማዕጾ ተዓኒዳ ኮፍ ኢላ ነበረት። እቲ ዋዛን ሰሓቕን ዝለመደ ቤት ብትካዘ ተዋሕጠ። ኣቶ መሓሪ ወላዲ ሉና ብኣእዳዉ ገይሩ ንዓንዲ ናይቲ ብራንዳ ሃረሞ። "ኣሕ፣ ወይ ኣነ መሓሪ ኣነ፣ መጻወቲ እባ ኾንኩ፣ ዋይ ኣነ" ብምባል ከናፍሩ ነኸሰ። ኣዒንቱ እውን ድሮ ደም ሰረባ። ወይዘሮ ሙሉ ድማ ብዘይካቲ "ወይ ኣነ ጓለይ፣ ወይ ኣነ ጓለይ፣ ኣብዛ ኣበባ ኸባ" ዝብል ዝደጋገም ዘረባ ፍረ ነገሩ ዘይስማዕ እውን ንበይነን የሕሾኽሾኻ ነበራ። "ሕጂ ዳ ኢድ መን ኢና ክንሕዝ? ንዓኺ የመልስለይ።" ነታ ካብ ሕጽኖታ ዝተመልሰት ኣብ ጥቓ ወላዲታ ዝነበረት ሉና ዓይኒ ዓይና እናጠመተ ኣፋጠጠላ። ሉና ናብ ኣዲኣ ተጸጊዓ ክትነብዕ ደለየት። "እምበኣር ምስታ ጋኔን ሓፍትኺ ኮንክን ተጻዊትክናለይ። ላዕልን ታሕትን ኢለ ዝኣከብክዎ ገንዘብ መጻወቲ ክኸውን ብሕጊ ጠልጠል ኣቢለ ገንዘበይ ተዘየምሊሰ መሓሪ ኣይኮንኩን።" ኣዒንቱ ኣጨምቲሉ ሓንሓነ። "ጓልና እያ በዲላትና። ገንዘብ ሂበያ እየ፣ ሒዛቶ ኸኣ ስግረ ዶብ ከይዳ ይብለና ኣሎ። እወ፣ ከምኡስ ክብል እዩ። ወላ እውን ሂብዋ ይኸውን፣ እንታይ ዶ ንፈልጥ ኢና? ዘይበዛ ዓዋን እዚኣ ዝበለትና ኢና ንምራሕ ዘለና። ኣይሃበንን ኢላታ ትኸውን። ከም ዘላታ ኸኣ ናባና ኣብጺሓታ። ምስ ኣብ ዝካታዓሉ ግዜ ዘረባ ዓባይ ሓፍቲ ክስምዕ እናበልኩም ዶ ትምዕድኒ ነበርኩምን? ከመይ ገይረ እየ እሞ ሓፍተይ ክትብድለኒ ኢላ ክሓስብ? ብሰንኪ ገንዘብ ሓሳባ ክኹለፍ ኣይተራእየንን። እምበር ኣብ መርዓይ ወርቀይ ክስለም ንዓይ እንዶ ይመሓሸንን?" እንክትብል ሉና ድሮ ኣዒንታ ማይ ማዕጎ። "ወይለኬ፣ እማ ዘይስማዕ ዶ ስምዕያ ኢልናኪ ኢና? ገበርቲ ጉድ!" ሰብኣይ ኣይዘሓለን፣ መመሊሱ ኣንጸርጸረ። ናብ ሰብኣይ ጓሉ ድማ ቴሌፎን ደወለ። ሄሎ ባባ መሓሪ፣ ስማዕ እስከ፣ እንታይ እያ ትብል ዘላ እዛ ቆልዓ? እዚ ጉዳይ ወርቂ ከመይ ኢኹም ጌርኩም? ጉዳይ ወርቂ ደኣ ምስ ራሄል እንዲና ተረዳዲእና። ኣነ ገንዘብ ድሒሩ ስለ ዝመጸኒ ናይ ወርቂ ኣሕሊፋትለይ ጸኒሓ። ቅድሚ ሳልስቲ መርዓ ገንዘብ ምስ መጸኒ ኸኣ ገንዘባ ሂበያ። ብገዝሚ ድማ ተመሊሱ። እንታይ ኣሎ ዲ ሓድሽ ነገር? እምቧ! እምበኣር እንታይ ኣሎ ዲ ሓድሽ ነገር ኢልካኒ? ዋይ ኣነ መሓሪ። በል ደሓን፣ ኮፍ ኢልና ኸነዕልል። መጥመሪ ዝሰኣነሉ ዘረባ መሊሱ ኣቖጥዖ። ኣብ ወተግ ክሳዱ ድማ ቃንዛ ተሰምዖ። ርእሱ ብቓንዛ ክፍለጽ ደለየ። ሰበይቱ ኣብ ዓራት ተሸፊና ደቀሰት። ወላእላእ ከኣ በለት። ሉና እቲ ኩነታት ጸቕጢ ፈጠረላ። ኣብታ ሰዓት ናይ ደገ ኣሕዋታ ክድውል እሞ ኣብኣን ኣብ ስድራኣን ዘጋጠመ ሽግር ከተካፍሎም ደለየት። ንስድራኣ ንሶም ከም ዘረጋግእዎም እውን ሓሰበት። ሉና ዓቕሊ ስለ ዘጽበበት ናብ መዝሙር መሓዛኣ ደወለት። መዝሙር ክትቅበል ኣይከኣለትን። እንደገና ደወለት። መልሲ ግን ኣይነበረን። መዝሙር ንባዕላ ሓሪቓ ስለ ዝነበረት ዘይርጉእ ድምፂ ይትረፋ ኢላ ሓሰበት። ተደጋጋሚ ደወል ግን መመሊሱ ኣሸገራ። ሄሎ ሉነይ፣ መዝሙረይ ከመይ ውዒልኪ? ሉነይ፣ ድሓር ባዕለይ ክድውለልኪ እየ፣ ሕጂ ሕማቕ ኣለኹ። መዝሙረይ በጃኺ ስምዕኒ፣ ወላ ኣነ ሕማቕ እየ ዘለኹ፣ እንተኽኢልኪ ገዛ ምጺ። እንድዒ ክትመጺ ዲኺ ክመጸኪ ይርድኣኒ የለን። ድሓር ሓሲበ ክነግረኪ እየ። ንገዛና ኸኣ እቲ ዘጋጠመኒ ነጊረዮም፣ ክልቲኦም ዓራት ሒዞም ኣለዉ። ቆጸራኺ ሎሚ ድዩ ነይሩ? ዘድልያ መልእኽቲ ኣመሓላሊፋ ሕቶ ሓተተት። ጉዳያ ብምስጢር ሒዛቶ ዝነበረት መዝሙር ንሉና ኩሉ ነገር ኣዕሊላታ እያ። ሉሉ ሓፍተይ፣ በሊ ናይ ምሸት ክመጸኪ እየ፣ ብሩኽ መዓልቲ። ኣማን ብስንባድን ብምግራምን ናብ ፊቱ ይጥምት ነበረ። ኮኾብን መሓዛኣን ብቕድሚኡ ክመጻ ስለ ዝረኣየዩ ኣድህቦ ሂብወን። ኣብ ሕጹኖት ዝነበረት ኮኾብ ነዊሕ ጫማ ወድያ ንቕርጻ ዘጉልሕ ድረስ ተኸዲና ሰለል ኢላ ምስ ረኣያ ልቡ ሓፍ ሓፍ በለቶም። ጽባቐ ኮኾብ ከዕብዶ ደለየ። እታ ኣቐዲሙ ዝፈልጣ ኮኾብ ምዃና ተጠራጠረ። ሕጹኖት ማዕረ ክንድኡ ከጸብቕን ክቐያይርን ከም ዝኽእል ተገረመ። ኣብ ሉና ብዙሕ ምቅይያራት ኣይረኣየን። ስለምንታይ ኣብ ኮኾብ ክንድኡ ለውጢ ደጊሙ ሓሰበሉ። ንነብሱ መሲሉ ንነብስኻ ዘሐጉስ ዝሰማማዓካ መጻምድቲ ምርካብ ውሽጣዊ ሓጎስ ከም ዝፈጥር፣ ውሽጣዊ ርግኣት ድማ ዕግበትን ሰላምን ፈጢሩ ኣብ ነብስኻ ምቅይያራት ከም ዘምጽእ ኣማን ዝዘንግዐ ይመስል። ምስጢር ጽባቐን ለውጥን ኮኾብ እምበኣር ውሽጣዊ ዕግበት እዩ። እዚ ቀስ ብቐስ ንኣማን ክስወጦ ጀመረ። እዛ ጓል ዝሰማማዓ ወዲ ረኺባ ኣላ ማለት እዩ። ነዚኣ ረኺቡ ደኣ ኢዳን እግራን መሲሉ ክኸይድ እዩ እምበሪ። ዋይ ኣማን ሃላይ፣ ክብርን ፍቕርን እናሃብካ ምስዚኣ እንተነበርካስ እንታይ ትኸውን? ወርቂ ዝኾነ ጠባይ ኮኾብ ገዲፍካ ኣብ ናይ ወርቂ ተንኮልን ዕንክሊልን ኣቲኻ? ኣህ! ኣማን ንነብሱ ደንገጸላ። ናብ ሽባኻ ተጸጊዑ እዩ ኣሕሊፍወን። ሕቖአን ምስ ሃብኦ እውን ካብ ምጥማት ኣየዕረፈን። ቅርጺ ኮኾብ ሃነን ኣበሎ። ዘይፈልጦ ነብሲ ኮይኑ ተሰምዖ። ሃዲኣ እንክትረግጽ ካብ ታሕቲ ክሳብ ላዕሊ ጠመታ። ተነቂሹ ዝነበረ ኣእጋራን ኣእዳዋን እውን ብጎኑ ሕልፍ እንክብል ርእይዎ እዩ። ክምስምስ እናበለት ምስ መሓዛኣ እንክተዕልል ውሽጡ ተገማጠለ። ብዝኽሪ ኸኣ ንድሕሪት ተመልሰ እሞ ጥዑም ሽታ ነብሳ ተዘከሮ። እቲ ብዙሓት ዝጥምትኦ ጽቡቕ መንእሰይ ብጽባቐ ኮኾብ ኣብ ጎደና ፈዘዝ በለ። ኣማን ናብታ ኣብ ጥቕኡ ዝነበረት ኣብ ጎደና እትርከብ ቻይና ሬስቶራንት ኣተወ። ኣብኣ ኮይኑ ድማ ብኸመይ ካብ በዓል ቤታ ፈላልዩ ናብኡ ከም እትመጽእ ይገብራ፣ በቲ ሓደ ኸኣ ምስ ሉና ቀልጢፉ ክውድእ ከም ዘለዎ ኣብ ምስልሳል ኣተወ። ኣእምርኡ ኣብቲ ናቱ ሓሳብ ክኣቱ ዝኽእል ሰብ ኣብ ምንዳይ ተዋፈረ። ንሓደ ቁንጪ ዝበሃል ብገንዘብ ክዓስቦ ዝኽእል መንእሰይ ድማ ቀልጢፉ ዘከሮ። ጽቡቕ ሓሳብ ከም ዘሰላሰለ ድማ ንኽድውል ቴሌፎኑ እናፈተሸ ፍሽኽ በለ። ብላዕ እስከ ብላዕ፣ ዝበልዐ መንዐ ክበሃል ሰሚዕካ ኣለኻ ምሽ? ብዙሕ መዓልቲ ኸኣ እምበሪ፣ ብዙሕ መዓልቲ። ጽቡቕ፣ ሕጂ ናይ መጀመርያ ግብጃኻ እዩ። ስራሕ ክትወሃብ ኢኻ። ማዕረ ክንደይ ኢኻ ንፉዕን ደፋርን ትምዘነሉ ስራሕ ክኸውን እዩ ብምባል ነዊሕ ተዛረበ። ኣሚኖ ወዲ ሹቕ፣ ኣሕጽር ኣሕጽር እንደብሎ ዘረባ እንታይ ኢኻ ተንውሖ? ቁንጫ ዓርከይ ኣንዊሐልካ ምሽ? እቲ ስራሕ ተትነግረኒ እኮ ቀደም ወዲአዮ ተመሊሰካ ምሃለኹ። ቁንጪ ነተን ስሕዋት ጭሕሙ እናሓሰየ ነተን ፍኻኻት ኣስናኑ ብምኽፋት ዓይኒ ዓይኒ ኣማን ጠመተ። ኣማን ድማ ዝተባህሎ ከተግብር ከም ዝኽእል ብምእማን ፍሽኽ በለ። በቲ ደፋርን ኣብ ናይ ክፉኣት ጥበብ ንፉዕን ዝኾነ ቁንጪ ጉዳይ ኮኾብ ብጽቡቕ ከም ዘጻፈፈሉ ኣይተማትአን። ብዛዕባ እታ ተልእኾ ኣተገባብረኣን ምስኣ ዝኸይድ መሳለጥያን ኣድቂቑ ንቁንጪ ዕለሎ። ቁንጪ እቲ ስራሕ ቀሊል ምዃኑ ኣተንባሃሉ። ኣማን ድማ ቁጽሪ ቴሌፎን ኮኾብን ሰብኣያን ቅድሚ መርዓን ኣብ መርዓን ዝተሳእልዎ ስእሊ፣ በዓል ቤታ ዝዘናግዓሉ ቦታን ኣዕሩኽቱን፣ ሓደ ግዜ ካብ ኣማን ዝበሃል ወዲ ጠኒሳ ሰዲዳቶ ከም ዝነበረትን ካልእ ኣብ ስርሑ ክጥቀመሎም ዘለዎ ጥበባትን ንቁንጪ ነገሮም። ቁንጪ ኮኾብ ዓርኪ ኣማን ምንባራ ኣቐዲሙ ስለ ዝፈልጥ ንዕላል ኣማን ኣመኖ። ኣማን ከኣ ካብቲ ካብ ራሄል ዝመንዝዖ ገንዘብ ፈቒዱ ንመሳለጥያ ዝኸውን ንቁንጪ ኣረከቦ። ደሓር ክተሓጓጎሱ ምዃኖም እውን ደጊሙ ኣረጋገጸሉ። ዮናስ ወዲ ገብረ ንበይኑ ክኸውን እንከሎ ንመዝሙር እዩ ዝዝክር። ካብ ዘይትድውል ወይ እውን ናይ ጽሑፍ መልእኽቲ ካብ ዘይትሰድድ ነዊሕ ግዜ ስለ ዝገበረት ናፈቓ። ጉዳያ ምስ በዓል ቤታ ተረዳዲኣ ፈቲሓቶ ክትከውን ከም እትኽእል ድማ ገመተ። ባዕሉ ክድውለላ እውን ሓሰበ። ንደወል ሰጋእ ብምባል ናይ ጽሑፍ መልእኽቲ ክሰድድ መረጸ። ንዕኡ እውን ኣቋረጾ። ኣብ ጥቓ ትኪ ዘሎ ቆልዓ ኣይትተንኪ ግዲ ኮይንዎ ንኹሉ ገደፎ። ክርስዓ ከም ዘለዎ ድማ ሓሰበ። ንነብሱ ጽቡቕ ገይሩ ዝመልኽ ዮናስ ወዲ ገብረ ቴሌፎና ደምሰሶ። ክዝክራ ከም ዘይብሉ እውን ንነብሱ እመና። በቲ እንክራኸቡ ከለዉ ዝህባ ምኽርታት ተሓጊዛ ህይወታ ኣመዓራርያ ክትከውን ድማ ተተስፈወ። ሃነይነይታ ፍቕሪ ንዝመስል ስምዒት ድማ ካብ ኣእምሮኡ ውጽኦ። ወላ ብኣእምሮ ጥራይ ከምኡ ምሕሳብ ኬፍ የብሉን ብምባል እውን ንነብሱ ገንሓ። ወዲ ገብረ ንዕውልና ብግቡእ ዝጥቀመሉ፣ ኩሉ ነገር ዝርድኦ ሓሪፍ መንእሰይ እዩ። መዝሙርን ሉናን ኣብ እንዳ ኣቶ መሓሪ ንበይነን የዕልላ ነበራ። ድምፀን ካብ ክልቲአን ሓሊፉ ናብ ካልእ ይበጽሕ ኣይነበረን። ኣብታ ህሞት ጎጉዳየን ኣዕለላ። ኣብ ገጽ ክልቲአን ጭንቀት ይንበብ። ጽቡቓት ክንሰን መልክዐን ተደወነ። ምስ ቤተሰቡን ፈተውቱን ክማኸር ወፂኡ ዝወዓለ ኣቶ መሓሪ ገዛ ምስ ኣተወ ንክልቲአን ብሕማቕ ጠመተን። ንስኺ ኸ ቁሩብ ካብኣ ኣይትሕሽን? መሓዛ ማለት እንታይ ድዩ ትርጉሙ? ትጋገይ ኣለኺ ዘይብሉ ስቕ። ምስ ኮነ ሕሹኽሹኽ ደኣ እንታይ ክዓብስ? ድምሱሳት፣ ድምሱሳት እየ ድምሱሳት። ናይ ላዕሊ ክዳኑ እናውፅአ ሕርቃኑ ብፀርፊ ኣራገፈ። ኩለን ዝገበራ ይብለንን፣ ኩለን ዝገበራ ይብለንን። ራሄል እያ እዛ ኩላ ገባሪት። ራሄል እያ መንቀኛ። ዝገበርካ ጌርካ ስውር። ዋይ ኣነ። ወይዘሮ ሙሉ ሰለፈን ጠብጠባ። ኣማን ካንሸሎ ኳሕኮሐ። ድምፂ እናሰምዑ ኩሎም ስቕ በሉ። ሰብ ዝጸልኡ መሰሉ። ሉናን መዝሙርን እውን ተጠማመታ። እንደገና ድምፂ ካንሸሎ ተሰምዐ። መዝሙር ብድድ በለት። ሰላማት፣ ከመይ ውዒልና? ሰላም፣ ከመይ ውዒልካ? ሰብኣይን ሰበይትን ብትሑት ድምፂ መለሱሉ። ኣማን ቁልሕልሕ በለ። በቲ ኩነታት ተገረመ። ኣቶ መሓሪ ድማ ጠመቶ። ኣማን ናብ መርዓቱ ብምቕራብ፣ "እንታይ ደኣ እዚ ገዛ ዘይከም ቀደሙ? ኩላትኩም ፈዚዝኩም?" ኣማን ኣፉ ኸፈተ። ሉና ኣይመለሰትን። ጠሚታቶ ጥራይ ስቕ በለት። ኣማን፣ ከምቲ ብቴሌፎን ዝነገርኩኻ እዩ። ንስኻን ራሄልን ጉድኩም ይፈለጥ። ንሳ ንሓፍታ፣ ንስኻ እንተኾነ ንበዓልቲ ቃል ኪዳንካ። እቲ ገበን ኣብ ክልቲኹም እዩ ዘሎ። ነዚኣ ሃሲኹማ እሞ እንታይ ኢኹም ክትረኽቡ? ኣንታ ማዓረይ፣ ኣብዛ ኣበባኣ ከምዚ ዓይነት ሕማቕ ፋልሲ እንታይ ይበሃል? እዝስ ግብሪ እዩ? ኣብ ክንዲ ምስ እንዳ ሓሙና ንበጻጻሕን ንሕጐስን ስሂ፣ ሕጂ ናብ እንዳ ዳኛ ንሕግር። ኣይ፣ ከምኡ ሓይሽ? ወላዲት ሉና ቁጣዓኣ ገለጸት። ደሓን፣ ከምኡ ይሓይሽ እንተኢሎም ደኣ ከምኡ ንገብር። ኣቶ መሓሪ እውን መለአ። ንመን እዩ እዚ ዘረባ? ንዓይ ወይስ ነታ ድሌታ ጌራ ዝተሰወረት ራሄል? ካብ ክልቲኹም ንሓደ ኢኹም። ኣቶ መሓሪ መለሰ። ኣብ ዝርርብ እንከለዉ ኣሌክ ዓርኪ ኣማን መጸ። ኣብቲ ዘረባ እውን ተሓወሰ። ቁሩብ ተነሃሂሮም ስለ ዝጸንሕዎ ኣብ ሕግን ገለን ከይተባጽሐ ንጽባሒቱ ሓሲቦም ክነግርዎም ምዃኖም ገሊጹ ንኣማን ሒዝዎ ወጸ። ወይዘሮ ሙሉ ኣደ ሉና ከናፍራ እናረማጠጠት ናብ በዓል መዝሙሩን ሉናን ጠመተት። መርዓቴ መርዓቴ፣ ትነብዒ ዶ ትበልዒ ገዓቴ ድዩ ዝተባህለ? ዋይ እዋይ፣ ኣንታ ሚካኤል ኣቦይ! ኣደ ተቖጥዐት። ኣብቲ ቀደም ግዜ ጓል እንተ ደኣ ሓሲማ ጸኒሓ ብዙሕ እዩ ዝድረፈላ ዝነበረ። ሓደ ካብኡ ከምዚ ወይዘሮ ሙሉ ዝበልኦ እዩ። ብሰብኣያን እንዳ ሓሙኣን ስለ ትዝለፍ ኣብ ክንዲ ገዓት ንብዓት እያ ተፍስስ። እዚ ጉዳይ ንእንዳ ኣቶ መሓሪ ድማ ብኻልእ ማለት መልክዕ ቀይሩ ክመጾም ምኽኣሉ ኣጉሃዮም። ጓሎም እውን ንበይና ከም ዝተቐንዘወትሉ ብምዝካር ቁጥዕኦም ወሰኸ። ነገር ወርቂ ጉድ ገይርዎም። ቀንዲ ተሓታቲት ኣርሒቓ ስለ ዝጠፍአት ኢድ መን ከም ዝሕዙ ጠፍኦም። ሕሱም ግዜ ዕረ ጠዓሞም። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ሻሙናይ ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ኣብዚ ክትዛዘም እያ። ንዘለኩም ርእይቶ ይኹን ሃናጺ ሓበሬታ ኣብ ኮመንት ጸሓፉልና። ስለ ምክትታልኩም ኣዚና ነመስግን። ምርኻብና ኣብ ታሽዓይ ክፋል እዩ ክኸውን። ክሳብ ሽዑ ሰሰናዩ ንኹልና።